ምርጫኹም ምክታል መደብ ሞዛይክ ጌርኩም ምሳና ሓቢርኩም ብምህላውኩም ብስመይን ብስም ኩሎም ኣዳለውቲ መደብ ሞዛይክ እናመስገንኩ ናብ ዝቕጽል ትሕዝቶና ኢና ክንሰግር። መደባትና ገና ቀጻሊ እዩ ዘሎ። ካብዚ ቀጺልና ድማ ብምኽንያት 8 መጋቢት መዓልቲ ደቂ ኣንስትዮ ካብ ዘዳለናዮ ትሕዝቶ ኢና ሕጂ ድማ ኣስዒብና ከነቕርበልኩም። ቅድሚኡ ግን ሓንቲ ኣብ ዓለምና ካብ ዝጥቀሳ ደቂ ኣንስትዮ ክነላልየኩም። ፓኪስታናዊት ማላላ ዩስፋዛ እያ ትበሃል። ተጣባቒት መሰላት ናይ ደቂ ኣንስትዮ ኮይና ኣብ ትምህርቲ፣ ማሕበራዊ ህይወትን ማዕረ ዕድላትን ምስ ደቂ ተባዕትዮ እያ ትጣበቕ። እዛ ፓኪስታናዊት ጓል ኣንስተይቲ ማላላ ዩስፋዝያ ኣብ 2014 ጓል 17 ዓመት ኣብ ዝነበረትሉ ኣብ ናይ ኖበል ፕራይዝ ተሸሊማ ነይራ። እቲ ዝገርም ግን እዛ ጓል ኣንስተይቲ እዚኣ ካብተን ንመሰል ደቂ ኣንስትዮ ዝጣበቓ እታ ዝነኣሰት ጓል ኣንስተይቲ ተባሂላ እያ ትጥቀስ ማለት እዩ። ናብ ዝቕጽል ትሕዝቶና ኩርናዕ ጽባቐ ኢና ክንሰግር። ክቡራትን ፍትዋትን ተዓዘብትና፣ ንሎሚ ናብ ንኡስ ዞባ ኣፍዓበት ኢና ተንቀሳቒስና ዘለና። ብደረጃ መንግስቲ ወይ ድማ ብሃገራዊ ማሕበር ደቂ ኣንስትዮ ኤርትራ ኣብ ወፍሪ ኣብ ጓል ኣንስተይቲ ዝገብሮ ከምቲ ኩሉ ግዜ ንዕዘቦ ኣብ ትምህርቲ፣ ኣብ ኩሉ ምዕባለታት ጓል ኣንስተይቲ ማዕረ ወዲ ተባዕታይ ኣስተዋጽኦ ንክህልዋ ዝተፈላለዩ ኣብ ትምህርቲ ይኹን ወይ ድማ ሞያታት ኣብ ምቕሳም ብዝለዓለ ተራ እዩ ዝጻወት መንግስቲ ይኹን ሃገራዊ ማሕበር ደቂ ኣንስትዮ ኤርትራ። እሞ ኣብ ንኡስ ዞባ ኣፍዓበት ድማ ደቂ ኣንስትዮ ብሃገራዊ ማሕበር ደቂ ኣንስትዮ ኤርትራ ተወዲበን ሞያ ኣብ ምቕሳም፣ ሕብረተሰብ ኣብ ምምዕባል፣ ምኽንያቱ ኣደ መሰረት ገዛ ክሳብ ዝኾነት ኣደ መሰረት ሕብረተሰብ እያ እሞ ንቕሕቲ ጓል ኣንስተይቲ ከዓ ንቑሕ ዝኾነ ሕብረተሰብ እያ ተፍሪ። በዚ ምኽንያት ድማ ርእሳ ክኢላ ነብሳን ስድራኣን ንኽተመሓድር ትውንኖ ሞያ ንኽህልዋ ዝህልዎም ኣስተዋፅኦ፣ ዝህልዎም ፃዕርታት ዝገልፅ መደብ እዩ ተዳህሲስልና ዘሎ እሞ ምሉእ ትሕዝቶ ብሓባር ኢና ክንከታተሎ። ናብታ መደብ ክንሰግር። ኣህጉራዊ መዓልቲ ደቂ ኣንስትዮ 8 መጋቢት፣ ተራን ኣበርክቶን ደቂ ኣንስትዮ ኣብ ንጥፈታት ስድራ ቤት፣ ፖለቲካ፣ ቁጠባ፣ ማሕበራዊ፣ ባህላውን ካልኦት ንጥፈታትን እትዝከረላ መዓልቲ እያ። ብተወሳኺ፣ ኣብዛ ዕለት ማዕርነትን መሰልን ደቂ ኣንስትዮ ልዕሊ ዝኾነ ግዜ ኣቓልቦ ክወሃቦ መተሓሳሰቢ ዝቐርበሉ ኣጋጣሚ እዩ። ልክዕ እዩ፣ ማዕርነት ብመብጽዓታት ዘይኮነስ፣ ብግብራዊ ቃልስን ተሳታፍነትን፣ ከምኡውን ብንቕሓትን ገስጋስን መላእ ሕብረተሰብ ዝረጋገጽ እዩ። ተራን ኣበርክቶን ኤርትራዊት ጓል ኣንስተይቲ ኣብ ምውሓስ ናጽነትን ኣብ ምርግጋጽ ኩሉ መዳያዊ ቁጠባዊ ሓርነትን ቀሊል ኣይኮነን። ኣብቲ መሪር ናይ ኲናት ዓመታት፣ ኤርትራውያን ደቂ ኣንስትዮ ኣብ ጎድኒ ኣሕዋተን ብረት ተሓንጊጠን ምስ ጸላኢ ተቓሊሰን ተሰዊኤንን ናጽነት ኤርትራ ህያው ገይረን። ኩሉ ግዜ ተወቒሩ ዝነብርን ዝዝከርን ረዚን ታሪኽ ጅግንነትን ሰሪሐን እየን። ድሕሪ ናጽነት እውን ብጉልበተን፣ ብገንዘበን፣ ብንብረተንን ብህይወተንን ዓቕመን ዝኽእሎ ገይረን ይቕጽላ ኣለዋን። ኣብ ገጠራት ኣብ ምዕቃብ ማይን ሓመድን፣ ኣብ ከተማታት ድማ ኣብቲ ንደቂ ተባዕትዮ ሕዙእ ዝነበረ ሞያታት ህንጻን ንግድን እናተሳተፋ፣ ኣብ ቁጠባ ስድራ ቤትን ሃገርን ልዑል ግደኤን ይጻወታ ኣለዋ። ጽንዓትን ጻዕርን መለለዪ ደቂ ኣንስትዮ ኤርትራ እዩ ዘብለካ እውን በዚ ምኽንያት እዩ። ሃማደአ ነዚ ማዕረ መሰል ዝቃለስን ኣብ ዝተፈላለዩ ክፋላት ሃገርና እውን ንደቂ ኣንስትዮ ንምትብባዕ ልዑል ጻዕሪ ዘካይድ ዘሎ ማሕበር እዩ። እዚ ኣብ ንኡስ ዞባ ኣፍዓበት ዝርከብ ኣብ ትሕቲ ጽላል ሃማደአ ዝእለ ማእከል መሰልጠኒ ብናይ ላኻ፣ ዒቃ፣ ዕንቁን ሲንጀርን ስርሓት ኣብ 1997 ዝፈለመ እዩ። በብግዚኡ ንብርክት ዝበላ ደቂ ኣንስትዮ ብዝተፈላለየ ሞያታት እናኣሰልጠነ ድማ ኣብ ህይወተን ለውጢ ዘምጽኣሉ ዕድል ከፊቱ ይርከብ። ሕጂ ይጅምር ከሎሲ ነናቱ ወወገኑ ዝሓዘ እዩ። ናይ ዑንቂ ዝበሃላ ባይነን ፍሉያት፣ ናይ ዕቃ ዝበሃላ ኸኣ ባይነን እየን፣ ናይ ላኻ ዝበሃላ ኸኣ ባይነን። ግሩብ ግሩብ እንድየን፣ ነነፍሲ ወከፍ ግሩብ ከኣ ነናቱ ስራሕ ኣለዎ ማለት እዩ። ሕጂሲ እዚኣን ንብል ከለና ሰኣ ከኣ ተማሂረን እዚኣንሲ ወጺኣን ነፍሰን ክኢለን ኣብ ዕዳጋታት ይወርዳ ኣለን። ማለት ሰሪሐንሲ በታ ናይ ሃማደኤ መሰረት ከኣኒ ሰሪሐን ይወስዳለን፣ ብኡ መሰረት ከኣ ዕዳጋ ኣውሪደናለን ተሸጡ፣ እንደገና ከኣ እቲ ገንዘብ ብናይቲ ማሕበር ተመሊሱ ኣብ ኢደን ይወርደለን ማለት እዩ፣ እቲ ዝሰርሓኦ ስርሓት ማለት እዩ። ሕጂስ ብኸምኡ ዳርጋ 5 ዓመታት ገለ ሰሪሐን ኣብዛ እንዳ ተጠርኒፈን ከለዋ ማለት እዩ። እተን ናይ ዑንቅን ናይ ላኻን ናይ ዕቃ ማለት እዩ። ድሕሪኡ ኸኣ ኣብ 2001 ኸኣ ካልኣይ ግዜ ናይ ማእለማ ዕድል ተረኺቡ ማለት እዩ። ናይ ማእለማ ዕድል ክብለኪ ሰለስተ ግሩፕ ወፂኣን ማለት እዩ። ቀዳመይቲ ግሩፕ፣ ካልኣይቲ ግሩፕ፣ ሳልሰይቲ ግሩፕ። ቀዳመይቲ ግሩፕ ዝወፀትሲ ዳርጋ 12 ነይረን። ሕጂስ ካልኣይ ግሩፕ ከኣኒ ልክዕ ከምኣ 36 ደቂ ኣንስትዮ ወፂኣን ማለት እዩ ብማእለማ። እዚኣን ይወፃ ከለዋ ንቀዳመይቲ ግሩፕ ዝወፀት እታ ማሽን ገዚኣን ነፍሰን ክኢለን ሰሪሐን ክሸጣ ማለት እዩ። ብናይ ማሕበር ገይረን ይሽየጠለን ነይሩ። እተ ገንዘብ ከኣ በተ ናይ ማሕበር ገይረን ኣብዚ ትምለሰለን ነይረን። እተን ገንዘበን ከኣ ይወስዳ ነይረን፣ እተን ናይ ማእለማ ማለት እዩ። ወይዘሮ ፋጥና፣ ሕብረተሰብ ናይ ብሄረ ትግረ ጓል ኣንስተይቲ ንግዳም ወጺኣ ክትሰርሕ ከም ዘይድግፍ እያ እትገልጽ። ሳላ ሃመደአ ዝገበርኦ ንቕሓት ዘበርኽ ገስጋስ ግና፣ ኣብዚ ማሕበር ተማእኪለን ብግቡእ እናተሓብሓባ፣ በብዘለወን ዝንባለ ትምህርቲ እናወሰዳ ዓቕመን ከዕብያ ክኢለን። ኣብተ ናይ ስንጀር መጺእና ከኣ እንተ ተዛሪብና፣ እተ ናይ ስንጀር ከኣኒ 97 ድየን ተመሪቐን። ሕጂ 97 ክብለኪ ከለኹ፣ ገሊኣንሲ እንሶላ ክሳዕ ሕጂ፣ ካብ 97 ዝተማሃራሁ ክሳብ ሕጂ እንሶላ ኣብ ዕዳጋ ኣውሪደን ይሸጣ ዘለዋ ኣለዋ። ሕጂስ ነታ ዓባይ ናይ ዶብያ 700፣ እተን ንኣሽቱ ከኣ 350 እንዳገበራ ህይወተን ይመርሓ፣ ደቀን የምህራ፣ ደቀን የዕብያን ዘለዋ መዓት ኣለዋ። ኣብዛ ሃማደአ ተማሂረንሲ ነብሰን ክኢለን ህይወተን ይመርሓ ኣለዋ፣ መንኪና ገዚኣን ማለት። መሰልጠኒ ማእከል ንኡስ ዞባ ኣፍዓበት ካብ ዝፍልም ክሳብ ሎሚ ልዕሊ 6000 ደቂ ኣንስትዮ ብዝተፈላለየ ሞያ ኣሰልጢኑ ይርከብ። ገለ ካብዚኤን ከም መምሃራን ተቖጺረን ዝተማሃርኦ ሞያ ናብ ብጾተን ኣብ ምሕላፍ ይርከባ። ነጃት ሓንቲ ኣብነት ኮይና፣ ድሕሪ ምጥያሳ ፈለማ ኣብ እንዳ ደናግል ብናታ ወጻኢ ቅዲ ክዳን ንሓደ ዓመት ተማሂራ። ኣብ 1997 ከኣ ኣብ መሰልጠኒ ማእከል ሃማደአ ናይ 6 ኣዋርሕ ናይ ሲንጀር ትምህርቲ ወሲዳ። ብድሕሪ እዚ ክሳብ ሎሚ ኣብ ዝተፈላለየ ቦታታት እናተንቀሳቐሰት ብተወፋይነት ከም መምህር ኮይና ተገልግል ዘላ እያ። ተፈናቐልቲ በቲ ናይ ጸላኢ ጉዳይ ዝነበረ ተፈናቒሎም ኣብ ኣፍዓበት ምስ መጹ፣ ምስዞም ናይ መናቴዘ ኣብዚ የስርሓ ነይረን። ነቲኦም ኣብኡ ዘለዉ ከኣ ክመሃራ ኣለወን እተን ኣንስቲ ተባሂሉ ምስ ተበለ፣ ኣነ ቅዲ ክዳን ከም መምህር ብመናቴዘ ተቖጺረ፣ ከም መምህር ናይ ሃማደአ ኮይነ፣ ንዓኣተን ኣብዚ ምሳና ከለዉ እቶም ተፈናቐልቲ ናይ 3 ወርሕን ፈረቓን ዕድል ኣብዚ ምስ ኣፍዓበት ከለኹ ተማሂረ። ምስ ኣምሀርክወን ዓዓድኹም ተመለሱ ተባሂሎም ተፈናቐልቲ፣ ኣደይ ዜነብ እያ ዓባየይ ኣነ። ኣነ ሕጂ ኣይከይድን እየ ኣብኡ ገለ መለታት ኢለ፣ በቃ ኣብዚ ይወዳእ ትምህርተይ ክኸይድ ኣብኡ ይክእልን እየ ምስ ተባሃልኩ፣ ዓባየይ ከኣ ገዲዳትኒ፣ ትምህርቲ ዘይኮንኪ ንስኺ ናይ መንግስቲ ስራሕ ሒዝኪ ዘለኺ፣ እዚ ስራሕ እዚ ከኣ ህይወትኪ ከማን ትብሉ ኬድኪ ኣብቲ ዘለዎም ክትውድሎም ኣለኪ ተባሂለ። እወኒ ተባሂለ፣ ሓራይ ኢለ ምስ ይማ ኣፋንየናኒ ምስ ተፈናቐልተይ ተታሒዘ ንበዓል ሸምበቆ ከይደ፣ ምስኣቶም ከ እንዳ ሓድሽ ተጀሚሩሎም ህዝቢ ሸምበቆ 4 ወርሒ ኣብኡ ኣምሂረ። እዚ ኩሉ ናይ ትግራይ ቡምባታት ቲግ እንዳተባሃለ ምስኣቶም ጀሚረ ወዲአሎም። እቶም ህዝቢ ሸምበቆ እሶም ከም ኣዴታተይ ከም ኣቦታተይ ሰንበት መፁኒ፣ ቀዳሙ መፁኒ፣ ርእዩኒ፣ ዝኾነ ሽግራተይ እንደማልኡለይ ኣልምሂም ወዲአ ምስኣቶም መፅየ ማለት እዩ። ኣብ ርሑቕ ከባቢታት ዝነብሩ ሕብረተሰብ ማሕበራዊ ኣገልግሎት ክረኽቡ ካብቲ መንግስቲ ኤርትራ ብዕላማ ሒዙ ዝሰርሓሉ ዘሎ ንጥፈት እዩ። ሃማደኤ ንኡስ ዞባ ኣፍዓበት እውን ነዚ ሓቂ ብምስዓብ ኣብ ከባቢኤን ንዝርከባ ኣዴታትን መንእሰያት ደቂ ኣንስትዮን በብእዋኑ የሰልጥና ኣለዋ። ሕጂ በስ ነጃት እስኽሲ ከም ሓንቲ ስራሕ ወይ ከዓ ሓንቲ ገንዘብ ትደሊ ዘይኮንክሲ ከምቲ ቀደምኪ ብርህራሄ ስለ ትሰርሒ ንሃገረ ኢልኪ ስለ ትሰርሒ ከዓ ሕጂ ከምዚ ገይረን ኣቢለናን ኣለዋ። ኣብ ፈልከት ክተምህሪ ኣለኪ ተባሂለ ከዓኒ ዓሚ ማለት እዩ ቅድሚ ዓመትን ገለን ማለት እዩ። ኣብ ፈልከት ክተምህሪ ኣለኪ ተባሂለ ብፋጥና ሓምድ። ኣነ ከዓኒ ከምቲ ዝበልኩኺ ገለ ዕላማ ኣለና ከም ገዛና ማለት እዩ። ሓራይ ኢለያ በቃ እንድሕር ንህዝቢ ዝጥቀም ኮይኑ ወዚ ከዓ ከም ሓደ ፅቡቕ ምሕደራ ስለ ዝኾነ ሲ ክፍትኖ እየ። እንሻላ ከዓ ጥዕመኒ ኸውን ኢለ ካብዚ ከም መምህር ተቋፂረ ንፈልከት ከይደ ማለት እዩ። ፈልከት ምስ ከድና ኣብኡ እቲ ገንዘብ ካብተን ተማሃሮ እዩ ዝውሰድ። ሃማደ ከም ስራሕ ስራሕ ከፊተን ፅቡቕ ሓገዝ ሂበናነ እየን። እዘን መካይን ሂበናነ፣ እዘን መካይን እዚአን ንሕና ተማሂርናለን፣ ቅድሜና ዝነበራ ተማሂርናለን። ብዙሕ ነገራት ዝጎደለን ኣሎ። ገለ ምስማር ወጥቀካ ጋዕገልጠም እንዳኸዳ ከለዋ ኣብ መኻዝን ብዙሕ ግዜ ዝገበራ እየን። ኣልሙሂም ንእግሪ መገድኻ ሓደ ነገር ናተይ ኢልካ እንድሕር ሒዝካዮ ወላ ዶክትርና ከማን ብዘይ ትምህርቲ ትበፅሖ ኢኻ እንድሕር ብዓይኒ ተኸታቲልካ። እዘን መካይን እዚአን ባዕለይ እቲ ዝጎደለ ብገለ እንዳኣሰርኩ ድዩ ብገለ እንዳበልኩ እየ። ኣልሙሂም ክኢለ እየ ስለ ዘለኹ ኣብ ፈልከት ስራሕ ፅቡቕ ከፊትና። ደቂ ስውኣት ነይረናና፣ ደቂ ተጋደልቲ ነይረናና፣ ኣንስቲ ስውኣት ከማን ነይረናና ምሳና። ከም ሓንቲ ተማሃሪት 100 ቅርሺ ክትከፍል ተባሂላ ቆፂረን ሃማደ ንዓይ 26 ኣዋልድ ሂበናኒ ማለት እዩ። ሕጂ እውን መደብ ሒዝና ኣለና ኣብ በዓል ናሮ ኩሉ ከባቢታት ክንበፅሖ። ምክንያቱ 14 ከባቢ እንድያ እዛ ኣፍዓበት። ሕጂ እተን 14 መደብ ኣለና። በዛ ናይ ስንጀርን ይኹን ወላ ናይ ዕንቂ ይኹን ኩሉ ኣብኡ ክንበፅሖ። እተን ንቕሓት ኣብ ኩለን ደቂ ኣንስትዮ ክትበፅሕ ከም ዘለወን ኩሉ ግዜ ተፀበይቲ ክንዲ ዝኾነሲ ነፍሰን ክኢለን ከመይ ገይረን ካብ ሰብ ካብ ዝፅበያ ከመይ ገይረን ነፍሰን ክኢለንሲ ንደቀን ክመርሓ ከም ዘለወን። ምክንያቱ ኩሉ ግዜ ኣደ መራሒት እያ፣ ኣደ ኩሉ እያ ኣብ ገዛ። እሳ እያ ተምህር፣ እሳ እያ ተኣሊ፣ እሳ እያ ሓብሓቢት ስለ ዝኾነት ግድን ክትነቅሕ ኣለዋ ኣደ ኢልናሲ ብኸምኡ መሰረት መደብ ሒዝና ኣለና ማለት እዩ። ወይዘሮ ፋጥና ኣሕመድ ኣብ 2000 ዓመተ ምህረት ምስ 60 ደቂ ኣንስትዮ ኣብ ናይ ዕንቂ ስርሓት ናይ 3 ወርሒ ትምህርቲ ወሲዳ። በቲ ዝተማህረትሉ ጥበብ ድማ ክሳብ ሎሚ ዝተፈላለየ መመላኽዒታትን ሽልማትን ናይ ዕንቂ እናሰርሐት ንስድራ ቤታ ክትኣልን ገዛ ርእሳ ኣማዕቢላ ንኣብ ከባቢኣ ዘለዉ ብጾታ እውን ኣርኣያ ክትከውን ክኢላ እያ። እዚ ንምሃር ከለና መጀመርታ ተማሂርና ሓደ እቲ ትምህርቲ ለውጢ ረኪበ ተማሂረ። እንደገና ከዓ እቲ ዝሰርሓክዎሲ በዚ ናይ መንገዲ ናይዚኣ ሓላፊትና ማለት እዩ። በታ መምህር ናትና ትምህረና ይሸየጥ ነይሩ ኣስመራ ይመስለኒ። እታ ተሸይጡ እቲ ገንዘብናስ በታ ኢደ ናይ ምንሽማ ንወስደ ነይርና። በታ ሕጂ ሓደ ገንዘብ ረኪብና፣ ሓደ ከዓ እዚ ትምህርቲ ረኪብና፣ እንደገና ከዓ ሕጂ በታ ዓቕምና ዝወስደና እንተረኪብና ኣብቲ ገዛውትና እውን ንሸይጥ። ሓደ ተምሃረ ዘይተምሃረ ወላ እቲ ሕማቕ ትብቃዕታ ትፈልጣ ሽግርካ ከም ትፈትሕ እየ ዝፈልጥ ኣነ። ምክንያቱ ኮፍ ኢልካ ተምፅኦ ለውጢ ስለ ዘየለ ዝኾነ ነገር ለውጢ ከተምፀሉ ክትመሮ ኣለካ። ተማሂርካ ከዓ ኣብ መዓላ ናትካ ይውዕል፣ ፅባሒቱ ከዓ ንስኻ ክትሕልፎ ኢኻ ማለት እዩ። ካባኻ ሓሊፉ ነው። ሕጂ ብዙሕ ለውጢ ከምፅእ እየ ናተይ ምስቲ ዘለኒ ናይ ስድራ ቤታዊ መነባብሮ እንደገና እዚ እንተወሲኸሉ ንዓይ ንቆልዕተይ ክኸውን ኣለኒ ማለት እዩ። ምዚታት ጠቒመኒ ክብል ይኽእል ኣነ። እዚ ስርሓት ክንስካ ክተላለየና በብሓደ እንታይ እንታይ ይበሃል፣ ካብ ምንታይ ይስራሕ፣ ክንደይ ግዜ ይወስድ እስካ ክተላለየና። እዚኣ መስትያት እያ፣ ኩላትና ንፈልጣ። ሕጂ እዚ ብመርፍእ እዩ ዝስራሕ። እዚኣ ብመርፍእ ከምዚ ጌርካ ብዕንቂ ብፈትሊ ኣይኮነን። መርፍእ ጌርካ ኣብቲ መርፍእ ኣብቲ ስታይ ይኣቱ። ኣብታ መርፍእ እቲ በዚ ጌርካ በቲ ብሪጋ ከምዛ ትምህረና እታ መዓልመት ማለት እዩ። ብኣ ጌርካ እዚኣ በዚ ስርሓታ መስትያት እያ፣ ግን በታ መርፍእ ጌርካ ትሰርሖ። ኮፍ እንቲልክላ እዚኣስ ካብ ንግሆን ምሸት ኮፍ እንቲልክላ ዋላ ክትውድያ ትኽእል ኢኺ፣ ግን እዚኣ ምምፃእ ቁሩብ እንስሳ ትድንጉየካ እምበር እዚኣ ዕንቁ ምስራሕ ቅልል ዝበለት እያ። እዚኣ ከዓ ቦርለስታ እያ፣ ጀበና እያ መሰል። እሳ እውን ከምኣ ብክስታ እያ፣ ከምዚኣ እያ ተሰርሓ። ፈትሊ ኣእቲካ ኣብ መርፊ ብኣ እናሰርሓኻ ተብላ። እዚ ካብቲ ሸቑና ንገዝኣ ኣለዎ። እዚኣ ጎማ እያ። እዋ። ካብቲ ሸቑና ንገዝኣ እዚኣ። እዚአን ኩለን ብሓደ ይኸዳ እዚኣ። እቲ ሓደ ሕብሪ። እንታይ ኢና ንጥቀመሉ እዚ ሕጂ? እዚ ሕጂ ኣብ ኮመዲኖታት ገለ ኣብ መርዓት ዘሎ ከምዚ ኣብ ዓራት ኣብ ሳሎን ገለታት ኣሎ፣ ኣብኡ ይቅመጥ። ናይ ምርኣይ እዩ፣ ጽቡቕ እዩ ንምርኣይ። እዚአን ከዓ በተጠቃ እዚኣ መክሐላት ከዓ ትበሃል ናይ ኩሕሊ እያ። እዚኣ ናይ ኩሕሊ እያ። በዚ ጌርካ ስታይ ነእትወላ። ሕጂ ኣየበለትን ኣላ። ኣብዚ ጥርሙዝ ተእትዋ። ተኩሕሊ ከዓ ጥሒንካ ትገብረላ። ሜለል ዝበሃል ከዓ ኣሎ፣ ኣብዚ ይኣቱ። ሽዑ ናይ መርዓት እያ እዚኣ። መርዓት ንዝመጻ ካብኡ ይከሃል፣ ንባዕላ ከዓ ካብኡ ትከሃል። ምስዚኦም ከዓ መሓዙት እዮም ምስዚኦም። እዚ ሕጂ ኣብታ ንሰርሓሎ ዝነበርና ግዜ 8 መዓልቲ ይወስደና ነይሩ። ምክንያቱስ ሓንሳብ ይጠፍኣካ ትምለስ፣ ሓንሳብ ከዓ ጽቡቅ ገይሩ ይመጽኣልካ። ሕጂ እዚ 8 መዓልቲ ይወስድ። ዲዛይን ኣሞ ባዕልኻ እንዳሰራሕካዮ እንዳምጽኻዮ ኢኻ ትኸይድ ማለት እቲ ዲዛይን ሕጂ? መጀመርታ ካብዚኣ ትጅምር ከላ እዚኣ፣ እታ ጸላምን እዚኣ ብሓደ ይጅምራ። ከምኣ እናበለ ብሓደ እናከደ ይውዳእ። ብሓደ ይጅምር። ኣብዚኣ ግፍሕ ምስ በለታካ ከዓ ከምዛ ትሪኣ ውስክ ተብለላ እቲ ሕብሪ ክበዝሕ። እዚ ሰላት ወይ ከዓ ከምዚ ናይ ይሽያጥ ከሎ ኣብዚ ናይ ገቢነ መንኪና ይስቀል። ኣብዚ ኣይተወድአን ኣላ እምበር ክስታይ ኣለዎ ዘፍ ዘፍ ዝብል። ኣብቲ ኣውቲስታ ኣብቲ ቅድሚኡ ከምዚ እዩ ዝብል። እዚ ናይዚ ከምዚ መርኣያት እዩ። ዋላ እንተ ኣቐሚጥካ ከምዛ ዝበልኩ ምስቲ ናይ መርዓት ይቅመጥ እዩ። እዚኣ ስምረት ትበሃል ናይ መርዓት። ዓሜትን ብዓብዩ እዚኣ ሓፈሻዊ ስምረት። ተሽምናታ ስምረት እያ ትበሃል። ስምረት ንመርዓት እያ። ንመርዓት እዚኣ ትገብር፣ ካልኣይቲ ትወስኽ ኣላ ወይ በዚኣ ትኸይድ። እዚኣ እንታይ ንብላ? እዚኣ ሲመት። ሲመት። ስምረት ሓፈሻዊ እንድያ፣ እዚኣ ኣሰራርሓ እዚኣ ሲመት። ሲመት እያ ትበሃል። እዚኣ መስቀላዊ ዘለዋ ሲመት እያ ትበሃል። እዚ ዳፉር እዩ። እዚኣ ረንከት እያ ትበሃል። እዚኣ ረንከት። እዚ ነዚ መጸበቂ ኩሉ እዚኣ እንተዘይገበርካ እዚኣ ዓይኒ የብላን። እዚኣ እንተዘይገበርካላ። እቲኣ ከዓ እቲአን እዚኣ ከዓ ዓባይ እዚኣ ተደባቢላ ዘላ እዚኣ ሪያልን እዚ ሪያልን እዚ ከዓ ዕንቁ እዚ ናይ ምሽም እዩ። ዓይኒ ገመል ገለ ንብሎ ንሕና። እዚ ርሂም እዩ ዝበሃል እዚ። እዚ ከዓ መለክዐኛ፣ ዝኾነ ነገር መለክዐኛ ናቱ ኣለዎ። እሱ እንተጉዲልካሉ ትጎድል እያ። እዚኣ ሰምቦሳ ኢና ንብላ፣ ግን እዚኣ ክርሲ እዩ። እዚኣ ከምዛ ዝበልኩ ሪያል እያ። እዚኣ ከዓ ኣብኣ ከላ ሕጂ ኣርባዕተ ዳፉርን ክልተ ረንካን መስቀላዊ ናይ ማእከል እዚኣ ሲመት ትበሃል። እዚ ኩሉ ናተ፣ እዚ ከዓ ወዲዕ። እዚ ብሃማደኤ ዝተወደበ ዝተፈላለዩ ስልጠናታት ዋላ እኳ ብሕጂ ዝተርፎ ብዙሕ ዕማም እንተሃለወ፣ ክሳብ ሕጂ ኣብ ዝተኻየዱ ንጥፈታቱ ግና ንብዙሓት ደቂ ኣንስትዮ ሃገርና ኪኖቲ ዕጹው ናይ ዘቤታዊ ዕዮ ዘሎ ዓለም ንኽሪኣ ኣብ ዕድል ከፊቱ እዩ። ዓቕመን ፈቲሸን ኣብ ናይ ስራሕ ዓለም ክሳተፋን ህይወተን ክመርሓን ኣኽኢልወን። ኣነ ማሻኣላ ምን ነሃር ለተዓለምኩ እሰፍእ ወእደብእ እትል ሱቅ ወነ ክሳር የባን። ሕነ በስ ምን ነጋሲ ዓለሜናቱ ምን ነጋሲ ኣንበትና። ጽቡቕ ኣለና። በቲ ዝቐሰምናዮ ሞያ ዓቢ ሓገዝ ኢና ረኺብና። ሰሪሕና ክንነብር ክኢልና። ደቅና ከነዐንግል ናብራና ከነመሓይሽን ክኢልና ኣለና። ኣዝዩ ሓጋዚ ሞያ ኢና ቀሲምና። ዝተፈላለዩ ፍርያት በብእዋኑ እናመስራሕና ናብ ዕዳጋ ብምውራድ መኽሰብ ንረክብ ኣለና። ናብራና ድማ ከነመሓይሽ ክኢልና ንርከብ። ኣነ ይመስገን ፈጣሪ ካብታ ስልጠና ዝወሰድኩላ እዋን ንደሓር ኣብዚ ስራሕ እናነጠፍኩ ዝተፈላለዩ ኣገደስቲ ነገራት ብላኻ እናመስራሕኩ ብምሻጥ መነባብሮይ ከመሓይሽ ክኢለ ኣለኹ። እዚ ዝተዋህበኒ ስልጠና ብጣዕሚ እዩ ሓጊዙኒ። ድሮ እዚ ስልጠና ካብ ንወስድ 5 ዓመታት ኮይኑ ኣሎ። ቅድሚ እቲ ዝወሰድናዮ ስልጠና ዝኾነ እንዶ እውን ኣይነበረናን። ድሕሪ እዚ ስልጠና ኢና ብዙሕ ክንፈልጥን ክንመልኽን ዝኸኣልና። ሃማደአ ነዚ ናይ ስልጠና ዕድል ስለ ዝኸፈተልና ብጣዕሚ ኢና ተሓጊዝና። ስራሕ መሊኽናዮ፣ መኽሰብ ረኺብናሉ፣ ናብራና ከነመሓይሸሉ ክኢልና። ደቅና ከነዕቢ እውን ክኢልና። ኣብ መነባብሮይ ካብ ዘምጻእክዎ ለውጢ ክጠቅስ እንተኾይነ፣ ገዛይ ከመሓይሽ ክኢለ። ካብቲ ዝነብሮ ሓንቲ ገዛ ብመንደቕ ክሰርሕ ክኢለ። መነባብሮይ ኣመሓይሸዮ። ዓቢ ለውጢ ገይረ እየ ክብል ዝኽእል። ሕብረተሰብ ሕጂ በዓል እዚ ምኹምብያን ገለመለ ዝብለኪ ዘለኹ፣ እቲ ሕብረተሰብ ዳርጋ ኣይፈልጦን ነይሩ። ሕጂስ ካብቲ ማሕበር ብዲዛይን ስለ ተማሃረ ካብቲ ማሕበር ዝረኣዮ ነገር እዩ። ሕጂስ ወላ እዚኣ ሕጂ ምኹምብያ ይብለኪ ዘለኹ 1600 እያ ትሽየጥ። ኩላ ተጠርኒፋ ብሓንሳብ ኣብታ ውሽጢ ከተማ። ሕጂስ ነዚኣን ኣብዚኣ ተማሂረንሲ ብጠለብ እየን ዝሰርሓ። ሕጂ እስኺ ምናልባሽ ኣብታ ግዘ መርዓ፣ ግዘ መርዓ እንተኣኺሉሲ ስርሑለ ኢልኪ ትሰርሒ ንሓንቲ ጓል ኣንስተይቲ ትነግርያሲ፣ ሕጂሲ ሓንቲ ከምዚ መኾምብያ ደልየ ኣለኹ እንተ ኢልክያ፣ 1600 ተጠርኒፎ፣ መስትያት ዘለዋ፣ ክልተ ኩሕሊ ዘለዋ፣ ገለመለ ኩላ ተሸሊማ ብሓንሳብ ንሓንቲ መርዓት 1600። ሕጂ ኣብቲ ውሽጢ ከተማ ኸኣ ኮፍ ኣይበላን። ነፍሲ ወከፈን ኣነ ከምዚ ይሰርሕ እየ፣ ዕዳጋ ገለ እንተርኢኺ ንገርለይ፣ ገለ ገለ እንዳተባሃላ ይተሓባበራ እንድየን። ዕዳጋ እንተረኺበን ከኣ ተለፎን ገይረን ስርሕለይ ገለ እንዳተባሃላ ከኣ እቲ ዕዳጋ ከኣ ብኡ ይሽየጥ ፍሉጥ ስለ ዝኾነ ሰሪሐን ነንሕደን ይሸጣ ማለት እዩ። እዚ በዓል ቅንብር ከኣ ዕንቁ ዝሰርሕ ኣሎ ዝብለኪ ዘለኹ ከኣ እሱ ከኣ ልክዕ ከምኡ። ሓንቲ ስፈ ትሰርሕ እንተላ ንዓ ደዊልኪ ስርሕለይ ክንድዚኣ ዓቕሚ ይደሊ ኣለኹ ቅንብር ትብልያ። እሳ ከኣ ትሰርሓልኪ፣ እሱ ከኣ ጨርቂ ሸፊንኪ ዕንቁ ስርሑለይ ኢልኪ ናይ ኢደን ትህብየን ማለት እዩ። ብኸምኡ ከኣ ጽቡቕ ህይወተን ይመርሓ ኣለዋ ይብል። መንግስቲ ኤርትራ፣ ኤርትራውያን ደቂ ኣንስትዮ ማዕረ ደቂ ተባዕትዮ ዕድል ንኽረኽባን ተረአን ኣብ ሕብረተሰብ ንኽጻወታን ዘተኣማምን ሕጋጋት ኣንጺፉ ዝሰርሓሉ ዘሎ ጉዳይ እዩ። እቲ ተሪፉ ዘሎ፣ ኣብ ኩሉ ደረጃታት ትምህርቲ ማዕረ ተሳትፎ ንኽህልወን ጥዕነአን ተሓልዩ ኣበርክቶአን ኣብ ቁጠባ ሃገር ንኽዓዝዝ ኩሉ ዜጋ ኣብ ጎድነን ኮይኑ ከተባብዐን ለበዋ ዘድልዮ ኣይኮነን። ክንደይ ሓሊፍኩም ቅድሚት ዝኹዶ ዓዲ ገድሊ ዝዓደይ ክብሪ ጅገኒ ዓዲ ወርቃዊ ዕድመይ ብጎርዘይ ከለኹ መስዋእቲ ኩሉ ዓይነት ዝዝክረሉ ኣብ ዝገቦም ዝሕሩ።